سلام كميت صنحو فتوات تخاتاتلتنا ببزلخمو سلام كوخونو لكم نتمنخو عملو مدراد ما حد زعقوس بسترات عند تسمع يزر كابدلو أسدما أمونغو إيرتران تقرين سودان حدش وسان زخونة صمدو تخايدلو كابفوز علما حوراتي مرات عرادما بزمايلان أبيلان بسودان توتوز نبرتات وعرادما بمنجستي سماد ملو خمت عصوة تقليس اللو بزعبا زدما حداوي حمرتا حيزلكم ماتيالوخو بحادو غينا كنرينا كابزون صدما إيرترادما داقي مسالفا كيح بحري استراتيجيكاو ملكة نرزبا خمسة غيرت يتفليت زلو كم دما نزيومون كارت بس زلو تهستات يزلكم ماتيالوخو سامو داتا فيديو حابركم تنحو سمو قدام فيديونا دما كيف قبري حانس دما بزعبا صمدو حدشت معبالتات وسان زخنا ملختي إن حلفا يزركاب زلو كنفة زعبا زدما حانتي فيديو يزلكم ماتيالوخو اسكي نزا فيديو دما لايكم بانجمرا برهانون درعز صمدو يلا كبرون بجبوت جن تحزي عمونغو تقرأين إرتران تفتيرو زلو خونتات اتي ابت زوبا زلو ناي بوليتيكاو معباله عدليو سناي صمدو تتحاحزو كالي اجندا خوين زقنيخو غداي نيرو ناب اسمرا زخدو تغارو نيرو بفوتو ملكا زوصلو خنيتات نيرو اسمرا زخدو اسمرا دارغا زالام بس سغيرم تسغيركا وي ون اول سعيد ندحر سرحه طحيسو زالام بس تمزيو أنا نقول إيش بالمو ياو تأنا زي ياو أفوتو زرعنا يو أبرها تقولون قولوا في ناب مالت مس أول سعيد كوينا فوتو تساعدهم ريني مالنا سلازي صمدو بنبرهانة تكيو مالتي كالي أول برهانة عسيركا كالوتنا يصمدو أكترس مغيار سرعين نجرسو كاو حزيت عنتو طلعوا لنا وركا مسناي قال حتى بريزيدنت سياسة تحاحيزو زنور عبيت أجندات وني رموم سوت تحاحزو تحيز كبر زلو تبركي ركبت ناي تقرأ هزب ركب أبي بركي زلو صبو مس ناي صمدو تتحاحزو زل الكيو قدايلو تبي مسارة النرية قداي تايو سبات متكعديو تحدث العيلو تحدث ديو قلا زول كيو نص مرأي كعديو كوا حليفو مس عب محورة وميديا تلتيفو زلو زنكسا مسلون ما تنقص سيلي بر مثل كونه او زرانا يهون له او تتم بعد برها بعد قديفاي بعد اول سعيد تلتف فوتو له زيز قداي زيز ملكت بقطتا ني نعاتم سلاز ملكت نعاتم كم ميديا تسوي 50 وي انا تسوي 50 كنزرارو شعوت حقو مركب زلص يمسلني نافتم خالي قداي جن مسؤول تحاحز زول على كي حزب بزو حساب تفوتو نص خمي يوري كول صنيرو تلكي كم تنصغي أما توزول كي برهانة تلعيلو وند ساتهم تتكيو قدميو صمدو فريسو صمدو ايفرسن كم جم زولو وقعتات نيو ايفن ولا تودي قد فريسو هذا عاوزي كفلت زغبا كفلت زغبا مالت سؤال كاني بوليتيكا هالكي ني بوليتيكا الكاتو واقعو ني سؤال كان ني كندني ناي ولق غنصي غير كاختم صو خم توقع تخليخا سلازي سبكو وقع انت قينو افتو زوبا زلو بوليتيكا اسلالفا يزوق كابز مصان دما حيل دويد دما بزعبا برهانه حدشت ميسترات ناوتا يزركاب زلو حيل زعبا دما حنتي فيديو يزلكم ماتيالخو اسكي نفتا فيديو كحلفكم 100% بدمص زرغاغص بصحفه يكونن بدمص زرغاغصو يزارب زلو مس ابراهام بلاي تراخيبيو مس كالوتون تراخيبي تم كالوت حزي تقصو كبين مرداتا حيزلكم كمصيه يلو كما يلو كابشره نديس ابا يو خي ترالينيو تخبين مرداتا تعاده سلا هايلن او ورقي هايله او ورق له تسفاي نيجيريان هايلن ازيوب دمص زله يزاروكم زله اب دمص زله اب دمص اب موبايل يون زني اركايفنا ون زله تسفاي نيجيريا زبحال انا باكل يفلطون زغرم بسلكي حنت غزي زقول عز ليبا نايز مريت نايشر زي تشبچب نبر ودي نعون محز اب نغوايلو وان مس بوليس كنسرح سلاز نبرنا ميديا مس بوليس لسرح شعينا تداويلنا تسفاي نيجيريان هايلن زلوو من ورقي كابيتال كصنع نشرا خيدو مالت حوحات كمودب
ኣብ ወርቂ ኣትያ ኣላ ከም ውድብ ስለዚ ንሱ ከጽንዕ እዚአን ከጽንዕ ንሽረ ኸድየ እዚአን ኣጽኒዐ ቀጥታ ከቢድ ምሽጥር እውን ሒዘልኩም ስለ ዘለኹ ክመጽየ እዩ ዝብል ቃል ብቃል ብስልከ እዩ ዘሎ ኣነ ፈጣሪ መስገን ታዝነበርኩላ ስራሕ ጎኒ ጎኒ መምህርነተይ ዓደይ ዘገልግለላ ዝነበርኩ ንዕኡታት ዓዲላትኒ ማለት ብዙሕ ኢንፎርሜሽን ንምርካብ ኣይኸብደን ካብ ፖሊስ ዘይተናኣሰ ተኸታቲለ መረዳእታ ክረክብ ክእል እየ ጃህር ኣይኮነን ብተግባር ተግባር ከዓ እንትግብሮ ኣለና ኢና ናተይ መሓውር ይበልፅ ካብ ናይ መንግስቲ ትግራይ ናይ ኢንተለጀንስ መሓውር ናተይ መሓውር ይበልፅ ጃህር ኣይኮነን ብተግባር እየ ዝብለኩም ኣለኹ መረዳእታ እውን ንሕግዝ ኢና ሚድያ ከዓ ስለ ዝኾነ ኣብ ልዕሊኡ ትመረዳእታ ንረኽቦ ኢና ተቆልዓ 100% ተንዝበልክዎን ኢሉ ከቢድ ምሽጥር ሒዘልኩም ይመጽእ ኣለኹ ኢልዎም ኣብርሃም በላይ ክቕበሎ ተገይሩ መረዳእታ ኣብርሃም በላይ ክቕበሎ ተገይሩ ኣብርሃም በላይ ንመነመን የዛረብ ዳሕራይ ግዜ ኩነታት ኣብ ዝምጥነሉ ደረጃ ምስ በፅሐ ክነቕርቦ ኢና ክንዱ ተቆልዓ ዝኸድኒ ካብዚ ምውፃእ ድማ ሞኒካ ድማ ናብ ንማዕበል ሓደ መልሲ እንዳሕለፈት እያ ትርከብ ዘላ ሞኒካ ብዛዕባ እዚ ድማ ሓንቲ ቪድዮ ሒዘልኩም መፅእ ኣለኹ እስኪ ናብታ ቪድዮ ከሕልፈኩም ካብቲ እንዳደም ብሃገራውነት ክሰርቁ ደልዮም ምስራቅ ምስ ኣብምሲ ናይ ቤት ወደድ ስልገ ጌርካ ዝወረደር ቤት ወደድ ዋት ጓል ቤት ወደድ ገለይ ትብልን ዲኺ ሓኪሎም ድመፁ ስልቦ ገይሮም ኣቦኹም መሸቀጥ ክትጥቀምሉ ከሎ ሰዓት ገለይ ትብልን ዲኺ ትመዓርያ ትምርያ መሽኳ እዚ ሰረቀ እዚ ብስርቅ ድፍለጥ እዚ ሲ ንቤት ወደድ ጅግና ንቤት ወደድ ሰብኣያ ሰውት ንቤት ወደድ ኣባ ጥረግ ሰልዲ ደይ ሰረቅካ ኢሎም ንኾኩናት ምሰጎጎ ሰልዲ ምስኣነ ኤርትራን ዝተመስለ ይዛረብ ዘሎ እዚ ሰረቅ እዚ ብትንሕዚ እዚ ኢትዮጵያ ዝተፍኣቶ እዚ ረሳሕ እዚ ናይ ኣቦኹ ስእሊ መሸቀጥ ክትጥቀመሉ ኣይትዛረብ እንዲኽ መዓረ ካብዚ ምውፃእ ድማ ናብ ወዲ ወረደ ድማ ህውፁ ዝተባሃለ ደብዳቤ ካብ ፌደራል መንግስቲ ናብ ትግራይ በፂሑ ከም ዘሎ እዩ ተገሊጹ ዘሎ ብዛዕባ እዚ ድማ ሓደ ሓበሬታ ሒዘልኩም መፅእ ኣለኹ እስኪ ናብቲ ሓበሬታ ከሕሊፈኩም ደሰ ወረደ ካብ መንግስቲ ፌደራል ህፁፅ ትእዛዝ በፂሕዎሎም እቲ ናብ ቤት ፅሕፈት ፕሬዚደንት ካብ ኣዲስ ኣበባ ብቐጥታ ዝተላእኸ ናይ ትእዛዝ ደብዳበም ሃገራዊ መረፃ ኢትዮጵያ ኣብ ትግራይ እውን ኣብ ሰዓቱ ክካየድ ከም ዝኾነን ነዚ ዘድልዩ ምድላዋት ክግበሩ ትእዛዝ ዝሃበ እዮም እቲ ሃገራዊ ቦርድ መረፃ ኢትዮጵያ ናብ ጊዜያዊ ምምሕዳር ትግራይ ዝተላእኸ ኮይኖም እቲ መረፃ ኣብ ትግራይ እውን ብዛዕባ ክካየድ ምዃኑ ነዚ ተፈሊጦም ጊዜያዊ ምምሕዳር ምዝገባ መረፅቲ ኣብ ትግራይ ክጅምር ዝእዝዝ እዮም ሃገራዊ ቦርድ መረፃ ኣብ ደብዳቦም ሃገራዊ መረፂ ኢትዮጵያ ንዝቕፅል ዘሎ ጉንቦት 24 2018 ክካየድ መደብ ተተሓይዙ ምድላዋት ይግበር ከም ዘሎ ዘነፀረ ኮይኖም እዚ ድማ ብ3 ታሕሳስ 2018 ጣብያታት መረፃ ክልልን ጣብያታትን ንክዳልው ነቲ ጊዜያዊ ምምሕዳር ሓቢርዎ ከም ዘሎ ኣዘኻኺሮሎም ስለዝኾነ ድማ ምዝገባ መረፅቲ ካብ 7 ለካቲት 2018 ከም ዝጅመር ተፈሊጡ እቲ ቦርድ ቅድሚ ሕዚም ዝለኣኾ መምርሕን ብጂፒኤስ ዝተለለዩ ትክክለኛ ጣብያታት ዝርከብሎም ቦታታት ኣብያተ ፅሕፈታት ካብቲ ተጠቐሰ ዕለት ጀሚሮም ድልዋት ክኾኑ እዩ ኣዚዙ ዘሎ ክሳብ 25 ጥሪ ድማ ብዛዕባ ድልውነት እተን ኣብያተ ፅሕፈትን ከይዲ ምዝገባ መረፃን ተረጋጊጹም ጊዜያዊ ምምሕዳር ትግራይ መልሲ ንክልእኽዩ ደብዳቤ ሃገራዊ ቦርድ መረፃ ኢትዮጵያ ትእዛዝ ኣመሓላሊፉ ዘሎ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደም ቅድሚ ወርሒ ናብ ኣዲስ ኣበባ ኣብ ዝገበሮ ጉዕዞም ምስ ኣመራርሓ ቦርድ መረፃ ኢትዮጵያ እውን ብመሰረት ዝተገበረ ዝርብ ኣብ ትግራይ መረፃ ክካየድ ድዩ ኣይካየድን ኣብ ውሽጢ ክልተ ሰሙናት ከም ዘፍልጥ ገሊጹ ዝነበረ እኳ እንትኾነ ዛጊድ ግን ዝበሎ ነገር ወይ ድማ ዝሃቦ መብርሂ የለን እዚ ድማ ኣብ ትግራይ ዘሎ ዝተሓላለኸ ፖለቲካዊ ቅልውላው መራሕቲ ስዒቦም ትግራይ ከም ሓንቲ ኣካል ፌደሬሽን ኢትዮጵያ ክትረኽቦም ዝግባእ ረብሓታትን ኣብ ፌደራላዊ ትካላት ውክልና ረብሓን ከይህልዋ ቀፂላም ከቢድ ዋጋ የኽፍላ ከም ዘሎ እዮም ተዓዘብቲ ዝገልጾም ሽሑኳ ስምምዕነት ፕሪቶርያ እቲ እንኮ ድሕረ ኩናት ምስ መንግስቲ ፌደራል ወይ ድማ ምስ ፌደሬሽን ኢትዮጵያ ዘራኽባ ገመድ እንትኾነም ናብ ሕገ መንግስታዊ ምትእሳር ኣይተሰጋገረትን ዘላ ትግራይ ግዛእታዊ ሓድነታት ተበታቲኹ ልዕሊ 1 ሚልዮን ተመዛበልትን ስደተኛታትን ድማ ኣብ ውሽጢ ትግራይን ሱዳንን ዘለዋ እያ ትግራይ ኣብ ትግራይ ዝንቀሳቐሳ ውድባት ፖለቲካ ነቲ ኣብ ትግራይ ብመረፃ ዝተጣየሸ ክልላዊ መንግስቲ ዳግም ክቆምን ህዝቢ ብዝመረፆ ክመሓደርን ዝጠልባን ዝድግፋን እኳ እንትኾና ብስንኪ ግዛእታዊ ሓድነትን ተመዛበልትን ስደተኛታትን ብመሰረት
ውዕሊ ፕሪቶሪያም ዘይምምራሶም ግን ኣብ ትግራይ መረፃ ክካይድ ከም ዘይኽእል እዮም ቅዋምን እናገለጻ መፅየን ካብ ዝመጻ ድማ ሕብራት ኤሚራት ዓረብ ድማ ብሶማሌላንድ ኣቢላ ናብ ሱዳን ተእትዎ ዝነበረት ኣፅዋር ድማ መንግስቲ ሰማል ሙሉእ ንሙሉእ ከም ተዓፀወ ተገሊጹ ኣሎ ብዛዕባ እዚ ድማ ሓደ ሓበሬታ ሒዘልኩም መፅእ ኣለኹ እስኪ ናብታ ሓበሬታ ክሕልኩም ኤሚራት ዓረብ ብጎረባብቲ ሃገራት ኣቢላ ናብ ሱዳን ተእትዎ ዝነበረት ዕጥቅን ኣፅዋራትን ሙሉእ ብሙሉእ ክልል ሰማያትን እተን ሃገራት ክዓፅዋ ስለ ዝኽእላ ኣማራጭታት ሲኢናያ ትርከብ ዘላ ዝተፈላለዩ ነፈርቲ ናይ ሕብራት ኤሚራት ዓረብ ብቦሳሶ ሶማሊላንድ ቢለን ናብ ውሽጢ መሬት ሱዳን ኣፅዋራት ዘመላልሳ ዝነበራ መንግስቲ ሶማል ክልል ሰማያቱ ሙሉእ ብሙሉእ ምስ ዓፀወ እዘን ነፈርቲ ንዝሓለፈ 2 መዓልታት ኣብ መዕርፎ ነፈርቲ ከተማ ኣዲስ ኣበባን ካልእ መዕርፎ ነፈርቲ ናይቲ ሃገርን ከም ዝተራያ ፀብፃባት ወፂኡ ይርከባሉ በዚ ዝወፅእ ዘሎ ፀብፃባት መሰረት ኢትዮጵያ መሰጋገር ኣፅዋራት ብምዃን ነታ ኣብ ሱዳን ዝካየድ ዘሎ ኩናትን ሕንፍሽፍሽን ሕጂ እውን ነዳድቱ ውስኸሉ ከም ዘላ ማሕበረሰብ ዓለም ኣብ ልዕሊ ኢትዮጵያ ፀቕጥታቱ ክሕይልዩ ፃውዒታት ቀሪቡ ዝርከብ ዘሎ እሽሞ ፍትዋት ተኸታተልትና ናይ ልምዓት ቀርና ሓበሬታ ነዚ መስኒሮ ሳብ ቀጻሊ ብሓድሽ ንረኸብኩም ቪድዮ ምሳኹም ላይክ ምባር ከይትረስዑ ሰናይ ግዜ